ሰላም ሰላም ደቂ ዓበይቲ ደቂ ሓላል መሬት፣ ከመይ ውዒልኩም? ከመይ ቀኒኹም? ሎማዓንቲ ሓደ ጋሻ ሒዘልኩም መፅእ ኣለኩ። እቲ ጋሻይ ቅድመ ካፋለጥክዎ ኣትዩ ዘሎ ኣያና ክቡር ብርሃነ ሃይሌ፣ ደራሳይን ከያናይን ጀግና ኣያና እዩ። እንኳዕ ዳህና መጻእካ። እስኪ። ከመይ ኣለኺ? ድምፂ ይስማዓካ ኣሎ? ንዓይ ይስማዓኒ ኣሎ። ይስማዓኪ ዶ ኣሎ? ንእሽተይ ዝሒሉ ኣሎ፣ ንእሽተይ ድምፂ ወስከላ እሞ። ኦኬ። ኦኬ። ሕጂ ናይ መወዳእታ እያ ዘላ። እሺ፣ ንተመልከትና ድምፁ ይስምዐኩም ኣሎ? እንድሕር ይስምዐኩም ኣሎ፣ ናብ ሎማዓንቲ ዝኣተናሉ ፕሮግራም ክንኣቱ ኢና። ግን ብመጀመርያ እስኪ ብርሃነ ሃይሌ፣ ኣያና፣ ባዕልካ ንተመልከቲ። እንታይ እሞ ተመልከቲ፣ ካብቲ ንስኺ ዝበልክዮ እንታይ እሞ ሽመይ ነጊርክዮም ኣለኺ። ኦልሬዲ ሽምካ ነጊረካ ኣሎ። ንፋለጥ ኢና ድማ፣ መብዛሕትኦም ስለ ንፋለጥ እኹል ይመስለኒ። እወ፣ ደቂ ሓላል መሬት ተጋሩ፣ ሎማዓንቲ ምስ ክቡር ጋሻይ ብርሃነ ሃይለ ዝኣተኩሉ ዋነኛ ምክንያት፣ ኖቬምበር 26 ኣብዚ ኣብ ስቶክሆልም፣ ኣብ ሃገረ ስዊድን ከተማ ስቶክሆልም ዓብዪ ዝኾነ ኮንሰርት ተዳልዩ ስለ ዘሎ ብዛዕባኡ እስኪ ባዕሉ ክነግረኩም እየ ሎማዓንቲ ጋሻ ገይረዮ። ክቡር ጋሻይ፣ እስኪ ባዕልካ ኣፋልጠልና። እሞ ኖቬምበር 26 ቀዳም ማለት እዩ፣ ኣብ ስቶክሆልም፣ ኣብ ስዊድን፣ ኣብ ከተማ ስቶክሆልም። እቲ ኣድራሽኡ ገለታት እኳ ኣብቲ ፍላየር ኣሎ፣ ፖስት ገይራቶ ኣላ ሎዛ እውን፣ ኣብ ብዙሕ ቦታታት እውን ፖስት ተገይሩ ኣሎ እቲ ኣድራሽኡ። እቲ ፕሮግራም ብማሕበር ደቂ ኣንስትዮ ተጋሩ ከተማ ስቶክሆልም እዩ፣ መዳለውቲ ንሳተን እየን። ኣብኡ ኣብ ምትሕብባር ዝሕግዘን ዘሎ ድማ ሓውና ፍሬዘር እዩ። ሶ፣ እቲ መደብ ኣታዊኡ ንመኸተ ትግራይ እዩ፣ ብሽም ማሕበር ደቂ ኣንስትዮ ስዊድን ማለት እዩ። ስለዚ ኣብቲ ከባቢ ኣብ ስዊድን ኣብ ስቶክሆልም ዘለኹም ኣብ ዝተፈላለየ ቦታ፣ ናይቲ መደብ ትርጉም ተረዲእኹም፣ ኩላትና ከም ዋናታት ናይዚ መደብ እዚ ኣብዚ ክንሳተፍ፣ ማሕበር ናይ ኮሚኒቲ ኣብ ናይ ተጋሩ ኣብ ስቶክሆልም ዘለኹም፣ ናይ መኸተ ማሕበር ዘለኹም ኣብ ስቶክሆልም፣ መናእሰያት፣ ደቂ ኣንስትዮ፣ ኩሉ እዚ ንሓደ ማሕበር ዝግደፍ ዘይኮነ ናይ ኩላትና ስለ ዝኾነ፣ ኩላትና ኢድና ክነእትወሉ፣ ኩላትና ተሓጋጊዝና ዕዉት ዝኾነ መደብ ክነካይድ እየ ብሽም ደቂ ኣንስትዮ፣ ማሕበር ደቂ ኣንስትዮ ስቶክሆልም፣ ብሽመይን ፃውዒተይ ዘቕርብ። ስለዚ ኣብቲ ዝካየድ መደብ ኩላትና ኣብ ሰላም የራኽበና። ኣብዚ መደብ እዚ ብፍላይ ተጋሩ ከምኡ እውን ፈተውቲ ህዝቢ ትግራይን ደገፍቲ ቃልሲ ህዝቢ ትግራይን ዝኾንኩም ዕዱማት ኢኹም። ምኽንያቱ እቲ መደብ ናይ ኩላትና ስለ ዝኾነ ማለት እዩ። ሰላም የራኽበና። የቐንየለይ ሎዛ ድማ ነዚ ናይ ሎማዓንቲ ዕድመ ብዛዕባ እዚ ፕሮግራም እዚ ቁሩብ መልእኽቲ ከሕልፍ ስለ ዝዓደምክኒ፣ ናትኪ ሚድያ ከመስግነኪ እፈቱ። ካልኦት ኣብ ሚድያ ትነጥፉ ተጋሩ ኮንኩም ደገፍቲ ቃልሲ ህዝቢ ትግራይ ኣብቲ ከባቢ ዘለኹም፣ እዚ መደብ እዚ ንክዕወት ዓቕምኹም ዝበሃል ነገር ክትገብሩ ንዕድም። ክብረት ይሃበለይ። ትግራይ ትስዕር። እወ፣ ብጣዕሚ ኢና ነመስግን ክቡር ኣያና ብርሃነ ሃይለ። እወ፣ ከም ዝነገረኩም ኣብ መላእ ስዊድን ትረከቡ ደቂ ሓላል መሬት ተጋሩ፣ ብ26 ኖቬምበር ማለት እዩ፣ ኮንሰርት ስለ ዘሎ፣ እቲ ኮንሰርት ድማ ሙሉእ ንሙሉእ ኣታዊነቱ ንትግራይ ንመኸተ እዩ። ብማሕበር ደቂ ኣንስትዮ ስዊድን ዝተዳለወ ማለት እዩ። ስለዚ ኩላትኩም ደገፍቲ ቃልሲ ህዝቢ ትግራይ ምስ ዝኾንኩም ኩላትኩም መፂኩም፣ ያው ዞሮ ዞሮ ሓገዝ ንትግራይ ስለ ዝኾነ፣ መፂኩም ምሳና እንዳተዘናጋኩም፣ ምስ ክቡር ኣያና ብርሃነ ሃይለ እንዳተዘናጋኩም ንህዝብኩም ንዓድኩም ክትረድኡ ብዚ ኣጋጣሚ ፃዊት ያቅርብ እየ። ብዝሓለፈ ሃንደበት መፂኡ ነይሩ። ንምንታይ ኮንሰርት ካያቅረበ ካይረከብናዮ ከድና እንዳበልኩም ስለ ዝነበርኩም ሕጂ ንሱ መፂኡ ኣሎ። ናቱ ትፈትውዎ ኣድናቂኡ ኩላትኩም ካብ መላእ ስዊድን መፂኩም ምስኡ እንዳተዘናጋኩም ንህዝብኩም ንዓድኩም ክትረዱ ፃዊት ናቀርብ ኢና። ብዚ ኣጋጣሚ ማሕበር ደቂ ኣንስትዮ ትግራይ ኣብ ስዊድን ዘለኹም ዋዕሮታት ብጣዕሚ ኢና ነመስግን። ትገብርዎ ዘለኹም ነገር ብቀሊሉ ዝሕለፍ ነገር ኣይኮነን። ብጣዕሚ ጀጋኑ ጎበዛት ኢኹም። ፍሬዘር ሓውና ነዚ ፕሮግራም ስለ ዘደለኻዮ ምስኣቶም ኮይንካ ብጣዕሚ ኢና ነመስግን። ካሊእ ተመሓልፎ መልእክቲ እንድሕር ሃልዩካ ኣያና ብርሃነ እድሉ ክህበካ። ምንም ብዙሕ ዝብሎ ነገር የለን፣ ተባሂሉ እዩ። እቲ ዝተረፈ ነገር ኣብኡ ክንብሎ ኢና። ከምቲ ዝፍለጥ ትግራይና ክሳብ ሕጂ ዝተፈላለየ ኩርናዕ ተኣኪቦም ንዝመፁ ህዝቢ ትግራይ ንኸፅንቱ ተኣኪቦም ንዝመፁ ፀላእቲ መኪቱ ጠጠው ኢሉ ኣሎ። ክሳብ መወዳእታ እውን መሊኡ ስዒሩ ክወፅእ ህዝቢ ትግራይ። ስለዚ ኣብዚ ወፍሪ እዚ ኩላህና ክሳብ መወዳእታ ኣብ ሓደ ዓሲልና ሓድነትና ኣደልዲልና ቃልስና ክንቅፅል እየ ፃውዒት ዝገብር። ካብኡ ዝተረፈ ግን ብዝያዳ ኣብቲ መደብ የራኽበና። የቐንየልና። ደጊመ ትግራይ ትስዕር። የቐንየለይ። ትግራይ ትስዕር። ብጣዕሚ ኢና ነመስግን። ያው ሃንደበት ሎማዓንቲ ጋሻ ስለ ዝኾንካ እምበር ንእሽተይ ብዚ ጥዑም ድምፅኻ ንእሽተይ ክትደርፈልና ይደሊ ነይረ፣ ግን ንስኻ እንድሕር ደሊኻዮ፣ እንድሕር ዘይደለካ ችግር የለን። ተዳልየ ክመፅእ። ብጣዕሚ ዘመስግን ጋሻ ያው ኮንካ ስለ ዝመፃካ ብሰላም ያራክበና። ቴንክ ዩ ብጣዕሚ። ቻው ሎዛ። ቴንክ ዩ። ቴንክ ዩ። ቴንክ ዩ።